ዝፈለየኒ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ ኣይትፈለየኒ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ ሃሌሉያ። ኣምላኽ ኣሎ ኣብ ዙፋኑ ግርማን ክብርን ተሰሊሙ። የሱስ ኣሎ ኣብ ዙፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። እግዚኣብሔር ክብሪ ይኹኖ። ሃሌሉያ። ኣምላኽና ንሱ ልዑል እዩ። እግዚኣብሔር ይመስገን። ኩላህና እስኪ እግዚኣብሔር ነመስግኖ። እዚ ዕለት እዚ፣ እዚ ሰዓት እዚ ፍሉይ ግዜ እዩ። እግዚኣብሔር ይመስገን። እግዚኣብሔር ዝሃበና ንኣምላኽ ኣዚና ነመስግኖ። እግዚኣብሔር ይመስገን። ብዙሓት ሰባት ነዚ ግዜ እዚ ደልዮም ዘይረኸብዎ ብዙሓት እዮም። ሃሌሉያ። ንሕና ግን ምሕረቱ ስለ ዝበዝሓልናን ነዚ ዕለት እዚ ስለ ዝሃበና እግዚኣብሔር ክብሪ ይኹና። ሃሌሉያ። ነመስግኖ እስኪ ነዚ ኣምላኽ እዚ። ሃሌሉያ። ኣብ ዘለናዮ ሃሊና ኩላህና እግዚኣብሔር ይመስገን። ኣብ ዝተፈላለየ ቦታ ዘለና፣ ኣብዚ ዘለና ኩላህና ንእግዚኣብሔር እዛ ሰዓት እዚኣ ክብርቲ ሰዓት እያ። እግዚኣብሔር ይመስገን። ኣምልኾ ንእግዚኣብሔር ንስውኣላ፣ ክብሪ ንእግዚኣብሔር ንህበላ። ሃሌሉያ። ሃሌሉያ። ተመስገን እግዚኣብሔር። ሃሌሉያ። እዚ ዕጫ እዚ ስለ ዝበጽሓና፣ እግዚኣብሔር እዚ ዕለት እዚ ስለ ዝሃበና ክብሪ ይኹን ንዕኡ። ሃሌሉያ። ኣምላኽና ፍሉይ ኣምላኽ እዩ። እግዚኣብሔር ይመስገን። ሃሌሉያ። ኣማልኽቲ ኣህዛብ ኮንቱ እዮም። የዒንቲ ኣለዎም ኣይርእዩን፣ ኣእዛን ኣለዎም ኣይሰምዑን፣ ኣእጋር ኣለዎም ኣይከዱን። እቶም ዘምልኽዎም እዮም ዝጸርዎም። ኣምላኽና ግን ይጸረና። እግዚኣብሔር ይመስገን። ኣምላኽና ግን ይሽከመና። ኣምላኽና ግን ይመርሓና። ኣምላኽና ግን የዕርፈና። ኣምላኽና ግን የጸናንዓና። ሃሌሉያ። ሃሌሉያ። ተመስገን የሱስ። ሃሌሉያ። ይመስገን የሱስ። ሃሌሉያ። ተመስገን የሱስ። ኦ ሃሌሉያ። ተመስገን እግዚኣብሔር፣ ንሰግደልካ ኣለና በዚ ሰዓት እዚ። ንጉስ ናይ ነገስታት፣ የለን ከማኻ፣ የለን ከማኻ፣ የለን ከማኻ፣ የለን ከማኻ። ነመስግነካ ኣለና መንፈስ ቅዱስ። ጉባኤና ክትርከብ ንጽሊ ኣለና። ናይ እግዚኣብሔር መንፈስ ክድህስሰና፣ ጎይታ የሱስ ከተጸናንዓና ንጽሊ ኣለና። እግዚኣብሔር ክትበጽሓና ንጽሊ ኣለና። እግዚኣብሔር ዝናምካ ይብጽሓና። እግዚኣብሔር ዕጋበተይ ኢኻ የሱስ፣ ሕንቅሊተይ። ንልበይ ኣብ ሕልፍኚ ከም ዝተዛረብካዮ፣ ዕዮ ጌርካ። ህይወተይ ካብ ምንባር ናብ ክብረት ክትሰግር ዘካርካ። ብህድኣት ብዘይተረፍ ይግዝኣካ። ኣምላኸይ ህያው ኢኻ። ሃሌሉያ። የሱሰይ ህያው ኢኻ። የሱሰይ ህያው ኢኻ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ካብቲ ዝብሎ ኩሉ ንላዕሊ ዕጋበተይ ኢኻ። ካብቲ ዝብሎ ኩሉ ንላዕሊ ዕጋበተይ ኢኻ። የሱስ ሕንቅሊተይ ዝፈታሕካ። የሱስ ሕቶታተይ ዝመለስካ። ንልበይ ኣብ ሕልፍኚ ከም ዝተዛረብካ ዕዮ ጌርካ። ህይወተይ ካብ እምነት ናብ እምነት ክሰግር ዘኻልካ። ብምልኣት ብዘይተረፍ ውከለካ ግብርታትካ። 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 ሃሌሉያ። ሃሌሉያ። ህያው ኢኻ ጎይታ የሱስ። ግብርታትካ ዓብዪ ብህይወትና እግዚኣብሔር። ሰናያትካ ዓብዪ። ሃሌሉያ። ብህይወትና እግዚኣብሔር ነመስግነካ ኣለና። ተመስገን የሱስ፣ ተመስገን የሱስ፣ ተመስገን የሱስ፣ ተመስገን፣ ተመስገን የሱስ። ከማኻ ዝበለ ወላ ሓደ የለን፣ ከማኻ ዝበለ ወላ ሓደ የለን፣ ከማኻ ዝበለ ወላ ሓደ የለን። ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን፣ ዝመሳሰለካ ወላ ሓደ የለን። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ሃሌሉያ፣ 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 ሃሌሉያ። ህያው ዝኾንካ እግዚኣብሔር ነመስግነካ ኣለና። ሃሌሉያ። በዚ ሰዓት እዚ ንውድሰካ ኣለና ጎይታ የሱስ። ከማኻ ዝበለ ንጉስ የለን፣ ከማኻ ዝበለ መድሓን የለን እሞ እግዚኣብሔር ንውድሰካ ኣለና። ሃሌሉያ። ተመስገን፣ ተመስገን፣ ተመስገን እግዚኣብሔር ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ህያው እግዚኣብሔር ይመስገን። ከም እግዚኣብሔር ዝበለ የለን። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ካብ ቃል ኣምላኽ ከነንብብ ኢና። እግዚኣብሔር ይመስገን። ሃሌሉያ። ኣብ መዝሙረ ዳዊት፣ ሃሌሉያ፣ ምዕራፍ 34 ዘሎ ክንርኢ ኢና። እግዚኣብሔር ይመስገን። እንታይ ዝብለና? ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ኸዓ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ፣ ትሑታት እዚ ሰሚዖም ክሕጐሱ። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርኩም ልዕል ነብሎ። ሃሌሉያ። ንእግዚኣብሔር ደለኽዎ፣ ንሱ እውን መለሰለይ፣ ካብ ኩሉ ፍርሃተይ ከዓ ኣናገፈኒ ኢሉ። ሃሌሉያ። ነታ ትደልዮ ነፍሲ የናግፍ እግዚኣብሔር። ሃሌሉያ። ካብ ፍርሃት ዘበለ የናግፍ። ሃሌሉያ። ካብ ጭንቀት ዘበለ የናግፍ እግዚኣብሔር። ሃሌሉያ። ስሙ ይባረክ። ሃሌሉያ። እግዚኣብሔር ምሳይ ኣዕብይዎ ኢሉ። ሃሌሉያ። ንስሙ ሓቢርና ልዕል ነብሎ። ንእግዚኣብሔር ደለኽዎ ኢሉ። ሃሌሉያ። ንእግዚኣብሔር ደለኽዎ፣ ንሱ እውን መለሰለይ፣ ካብ ኩሉ ፍርሃተይ ከዓ ኣናገፈኒ። ናብኡ ዝጥምቱ የንጸባርቑ ኢሉ፣ ገጾም እውን ከቶ ኣይሓፍርን ኢሉ። እግዚኣብሔር ይመስገን። እዚ መስኪን እዚ ኣእወየ፣ እግዚኣብሔር እውን ሰምዖ፣ ካብ ኩሉ ጸበብኡ ድማ ኣድሓኖ። መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎም ይሰፍሩ፣ የናግፎም ከዓ ይብል። እግዚኣብሔር ይመስገን። ንእግዚኣብሔር ምፍራህ፣ ሃሌሉያ፣ ድማ ይነግረና። እግዚኣብሔር ይመስገን። መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር። ሃሌሉያ። የናግፎም ድማ። እግዚኣብሔር ሰናይ ምዃኑ ጣዕሙን ረኣዩን። እግዚኣብሔር ሰናይ ምዃኑ ረኣዩን ጣዕሙን። ኣብኡ ዝውከሉ፣ ሃሌሉያ፣ ኣብኡ ዝውከል ሰብ ድማ ብፁዕ እዩ። እግዚኣብሔር ይመስገን። ነቶም ዝፈርህዎ ገለ ኣይጎድሎምን እዩ። እሞ ኣቱም ቅዱሳን ንእግዚኣብሔር ፍርህዎ ብለና። ሃሌሉያ። ብዙሕ ግዜ ንእግዚኣብሔር ፍርህዎ፣ ንእግዚኣብሔር ፍርህዎ ይብል። ሃሌሉያ። እቶም ንእግዚኣብሔር ዝፈርህዎ ኢሉ መልኣኽ እግዚኣብሔር ኣብ ዙርያኦም ይነብር ኢሉ። ሃሌሉያ። ነቶም ዝፈርህዎ ገለ ኣይጎድሎምን እዩ ይብል። ሃሌሉያ። ንእግዚኣብሔር ምፍራህ ሰናይ እዩ። እግዚኣብሔር ይመስገን። ንእግዚኣብሔር ምፍራህ ናይ ጥበብ መጀመርያ ኢሉ። እግዚኣብሔር ይመስገን። ሃሌሉያ። ንእግዚኣብሔር ብምፍራህን ብምንቅጥቃጥን ከነምልኾ። ሃሌሉያ። ንእግዚኣብሔር ክብሪ ክንህቦ ይግባኣና። እግዚኣብሔር ይመስገን። ሃሌሉያ። ቁጽሪ 10 እንታይ ኢሉ? ኮራኹር ኣናብስ ይስእኑን ይጠምዩን፣ ንእግዚኣብሔር ዝደልዮ ግና ሰናይ ዘበለ ከቶ ኣይጎድሎምን ኢሉ። ሃሌሉያ። ንእግዚኣብሔር ትደልዮ ገለ ሰናይ ነገር፣ እቲ ንእግዚኣብሔር ዝደሊ ገለ ሰናይ ነገር ኣይጎድሎን እዩ። ሃሌሉያ። ደቀ፣ ፍርሃት እግዚኣብሔር ክምህረኩም ስንዑ ስምዑ። ህይወት ዝፈቱ፣ ጽቡቕ መዓልታት ክርኢ ዝደሊ ሰብ መን እዩ? መልሓሱ ካብ እከይ፣ ከናፍሩ እውን ካብ ምዝራብ ጥልመት ይሓሉ። ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድለያ፣ ሰዓባ እውን። ኣዒንቲ እግዚኣብሔር ናብ ጻድቃን፣ ኣእዛኑ ኸኣ ናብ ኣውያቶም እየን። ንመዘከርትኦም ካብ ምድሪ ምእንቲ ኸጥፍኦም፣ ገጽ እግዚኣብሔር ናብቶም ገበርቲ እከይ እዩ። ጻድቃን ይእውዩ፣ እግዚኣብሔር ድማ ይሰምዖም። ካብ ኩሉ መከርኦም ከኣ የናግፎም። እግዚኣብሔር ነቶም ስቡር ልቢ ዘለዎም ቀረቦም እዩ፣ ነቶም ቁጥቁጥ መንፈስ ዘለዎም ድማ የድሕኖም እዩ። ሃሌሉያ። ናይ ጻድቕ መከራ ብዙሕ እዩ፣ እግዚኣብሔር ግና ካብ ኩሉ የናግፎም። ንሱ ንኹለን ኣጻብዕ ኣዕጽምቱ ይባልሀን ኢሉ። ሃሌሉያ። ንሱ ንኹለን ኣዕጽምቱ ይባልሀን፣ ሓንቲ እኳ ኣይትስበርን። ክፉኣት ንረሲእ ይቐትሎ፣ ክፍኣት ንረሲእ ይቐትሎ፣ ንጻድቕ ዝጸልኡ ኸኣ ክኹነኑ እዮም ኢሉ። ሃሌሉያ። እግዚኣብሔር ንነፍሲ ባሮቱ ይብጆ፣ ካብቶም ኣብኡ ዝዕቆቡ ኸኣ ሓደ እኳ ኣይኮነንን እዩ ይብል። እግዚኣብሔር ይመስገን። እዚ ህያው ቃል እዩ። እግዚኣብሔር ይመስገን። ንእግዚኣብሔር ምፍራህ ክንብል ጸኒሕና፣ ንሪኦ ጸኒሕና። እግዚኣብሔር ይመስገን። ንእግዚኣብሔር ሓቢርና ከነምልኾ ኢና። እግዚኣብሔር ይመስገን። ሰባት ብዙሕ ነገር ምስ ኮነሎም እዮም ንእግዚኣብሔር ኣብ ባህ ዘብል ዕጻ በጺሕኒ እንብለሉ። ብዙሕ ነገራት፣ ሓደ ነገር ኣኮምፕሊሽ ምስ ገበርና ኢና ከምኡ ንብል። እቲ ዝበለጸ ዝዓበየ ዕጫ ግን ንእግዚኣብሔር ኣብ ኣጸዱ ተረኺብካ ምምላኽ እዩ። እግዚኣብሔር ይመስገን። ንእግዚኣብሔር ምምላኽ እቲ ዝበለጸን እቲ ኣዝዩ ዓቢ ዕጻ ዝኾነ ንእግዚኣብሔር ምግልጋል እዩ። እግዚኣብሔር ይመስገን። ሃሌሉያ። እዚ ዕጫ እዚ ንኣምላኽ ክንባርኾ፣ ንኣምላኽ ክንውድሶ፣ እዚ ዕድል እዚ ስለ ዝሃበና ንእግዚኣብሔር ስሙ ብሩኽ ይኹን። እግዚኣብሔር ይመስገን። ንእግዚኣብሔር ልዕል ከነብሎ ኢና። እግዚኣብሔር ይመስገን ብሽም የሱስ ክርስቶስ። ኣብ ኣምልኾ መንፈስ ኮይንና እግዚኣብሔር ይመስገን። ሃሌሉያ። ንእግዚኣብሔር ብኽብሩ ብዕቤቱ እናሓሰብና። ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን። ዘይሰናይካ እንተይሰናይ ኣሎ ብዘይ ንዓኻ እንታይ ጽቡቕ ኣሎ ድዩ? ብዘይ ንስኻ እንታይ ሰናይ ኣሎ ድዩ? ኣምላኸይ ዕጋበተይ ባኻዩ፣ የሱሰይ ትምክሕተይሲ። ሃሌሉያ፣ ሰላመይ ባኻዩ፣ ትምክሕተይ ባኻዩ። ሃሌሉያ፣ ብዘይ ንዓኻ እንታይ ጽቡቕ ኣሎ ድዩ? ብዘይ መንፈስካ እንታይ ሰናይ ኣሎ ድዩ? ብዘይ ንዓኻ እንታይ ጽቡቕ ኣሎ ድዩ? ብዘይ ንስኻ እንታይ ሰናይ ኣሎ ድዩ? ኣምላኸይ ዕጋበተይ ባኻዩ፣ የሱሰይ ደው ምባለይ ባኻዩ፣ ፍትወይ ትምክሕተይሲ ባኻዩ፣ ጎይታዬ ሰላመይሲ ባኻዩ። ሃሌሉያ። ሃሌሉያ። ቀደምሲ ጎይታ ብዛዕባኻ ሰሚዐ እየ፣ ሕጂ እውን የሱስ ዓይነይ በርግጽ ርእያትካ። ካባይ ንሰናይ ዝወጽእ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ። ትገብሮ፣ ትገብሮ፣ ትገብሮ። ሃሌሉያ። ብዘይ ንዓኻ እንታይ ጽቡቕ ኣሎ ድዩ? ብዘይ መንፈስካ እንታይ ሰናይ ኣሎ ድዩ? ብዘይ ንዓኻ እንታይ ጽቡቕ ኣሎ ድዩ? ብዘይ መንፈስካ እንታይ ሰናይ ኣምላኸይ ዕጋበተይ ባኻዩ፣ የሱሰይ ደው ምባለይ ባኻዩ፣ ኣምላኸይ ሰላመይሲ ባኻዩ፣ ፍትወይ ደው ምባለይ ባኻዩ። ሃሌሉያ። ካብቲ በላዒ ብልዒ ምውጻእ ልማድካዩ፣ ታሪኽ ህይወት ሰብ ምልዋጥ ናትካዩ። ንዓኻ ምርካብ ኩሉ ሰናይ ምርካብ እዩ። ትሕቲ በረኸት ልዕሊ መርገም ምውጻእ እዩ፣ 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 ምውጻእ እዩ። ሃሌሉያ፣ ሃሌሉያ፣ ሃሌሉያ። ከም ዝጨንቀካ ከቶ ይትሰመየ ኣገልጊለካ፣ ኣብ ጋየ ሰብ ጽቡቕ ሰናይ የለ። ኩሉ ጽቡቕ ነገር ኩሉ ካባኻ እዩ። ዕጋበተይ ኩሉ ትምክሕተይ ብኣኻ እዩ። ኣበሳውካ ምተወገድኩ የኽለ ኣበሳውካ ምተሰማኩ የኽለኒ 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 የኽለኒ። ሃሌሉያ። ከም ዝጨነቅካ ይሰማካ ይተገሊለካ ኣብ ዘምናዮ ኣብ ሰብ ጽቡቕ ሰናይ የለ ኩሉ ጽቡቕ ነገር ኩሉ ካባኻ እዩ። ዕጋበተይ ኩሉ ትምክሕተይ ባኻ እዩ። ብኣኻ እዩ። ብኣኻ ብኣኻ እዩ። ብኣኻ እዩ። ሃሌሉያ። ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ኣዒንትኻ ካብ ዝረኣኹ፣ ኣብ ኣእዳውካ ካብ ተወከልኩ ይኣኽለኒ፣ ኣብ ኣእዛንካ ካብ ተሰማዕኩ ይኣኽለኒ፣ ይኣኽለኒ። ይኣኽለኒ፣ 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 ይኣኽለኒ። የሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ክብሪ ይኹኖ። እግዚኣብሔር ይመስገን። ብዘይ ብኡ ምንም ነገር የብልናን። ሃሌሉያ። ብኡ ኢና፣ ሃሌሉያ፣ እንነብርን እንወሳወስን ኢሉ ቃል እግዚኣብሔር። ሃሌሉያ። ንሱ ናህና ስለ ዝኾነ ብህይወት ንበር ስለ ዝበለና፣ ሃሌሉያ፣ ብህይወት እንነብር። ሃሌሉያ። ብኡ ኢና። እግዚኣብሔር ይመስገን። እግዚኣብሔር ሰናይ እዩ። እግዚኣብሔር ይመስገን። ሃሌሉያ። ደጊምና ንእግዚኣብሔር ከነመስግኖ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ። የሱስ ይሓልየለይ እንድሞ፣ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓልየለይ እንድሞ፣ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ሃሌሉያ። እስኪ ንኣውጅ። ሃሌሉያ። ብጭንቀት ክወቅዕ ዝፍትን ናይ ኣጋንንቲ ኣሰራርሓ ብየሱስ ክርስቶስ ስም። ሃሌሉያ። ኣይንጭነቕን፣ እግዚኣብሔር ምሳና እዩ። ሃሌሉያ። የሱስ ይሓልየለይ እንድሞ፣ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? የሱስ ጎይታ ይሓልየለይ እንዲሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ፍትወይ ናተይ እዩ፣ ኣነ ድማ ናቱ፣ ኣነ ድማ ናቱ። ኩሉ ይሓልየለይ ሰናዩ ውዕለቱ፣ ሰናዩ ውዕለቱ። ካብ ሕጂ ጭነቕን እየ ይእውጅ ኣለኹ፣ ይእውጅ ኣለኹ። ድሌተይ ብምልኡ ኣውዲቐየ ናብኡ፣ ኣውዲቐየ ናብኡ። የሱስ ይሓልየለይ እንዲሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ሃሌሉያ። የሱስ ይሓልየለይ እንዲሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ጎይታ ይሓልየለይ እንዲሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ኣምላኸይሲ ኣምላኽ ሳራ ዶ ኣይኮነን፣ ሳራ ዶ ኣይኮነን። ዝኣተወለይ ተስፋ ኣብ ግዚኡ ይኸውን፣ ግዚኡ ይኸውን። ኩነታት ኣብ ቅድመይ እንተተገተረ፣ እንተተገተረ፣ ኣብ መሕለውየይ እጽበ ደው ኢለ፣ እጽበ ደው ኢለ። ሃሌሉያ። የሱስ ይሓልየለይ እሞ ንምንታይ ይጭነቕ፣ ንምንታይ ይጭነቕ፣ ንምንታይ? ጎይታ ይሓልየለይ እሞ ኣነስ ኣይጭነቕን፣ ኣነስ ኣይጭነቕን። ኣዕዋፍ ሰማይ እኳ ኣይዘርኣ ኣይዓጽዳ፣ ኣይዘርኣ ኣይዓጽዳ። ኣብ ዝኾነ ቦታ ምግበን ዝረኽባ፣ ምግበን ዝረኽባ። ኣነስ ውሉዱ እንደ ክንደይ ዘይሓልየለይ፣ ክንደይ ዘይሓልየለይ። ኩሉ ቀሪቡ እዩ ወዲ እውን ይፍለይ፣ ወዲ እኳ ሓልፍለይ። ሃሌሉያ። ኣዕዋፍ ሰማይ እኳ ኣይዘርኣ ኣይዓጽዳ፣ ኣይዘርኣ ኣይዓጽዳ። ኣብ ዝኾነ ቦታ ምግበን ዝረኽባ፣ ምግበን ዝረኽባ። ኣነስ ውሉዱ እንደ ክንደይ ዘይሓልየለይ፣ ክንደይ ዘይሓልየለይ። ኩሉ ቀሪቡ እዩ ወዲ እኳ ኣሕሊፉለይ፣ ወዲ እኳ ኣሕሊፉለይ። ሃሌሉያ። የሱስ ይሓልየለይ። ንምንታይ ይጭነቕ? ንምንታይ ይጭነቕ? ንምንታይ? ጎይታ ይሓልየለይ እሞ ኣነስ ኣይጭነቕን፣ ኣነስ ኣይጭነቕን። ሃሌሉያ መስግን። ሃሌሉያ የእግዚአብሔር ባሪያዎች ሆይ አመስግኑ። ሃሌሉያ የእግዚአብሔር ባሪያዎች ሆይ አመስግኑ። ይገባዋልና፣ ይገባዋልና፣ ይገባሃልና፣ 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 ይገባሃል። ክብር ለሆነ ጌታ፣ ብርታት ለሆነ ጌታ፣ ቅዱስ ለሆነ ጌታ፣ ለውርደታችን ፈንታ ሁሉም በዘመናችን በዓይናችን አይተነዋል። መልካም እረኛ ኢየሱስ እስከ ዛሬ ረድቶናል። ክብር ለሆነኝ ጌታ፣ ብርታት ለሆነኝ ጌታ፣ ሞገስ ለሆነኝ ጌታ፣ የውርደታችን ፈንታ ሁሉም በዘመናችን በዓይናችን አይተነዋል። መልካም እረኛ ኢየሱስ እስከ ዛሬ ረድቶናል። ሃሌሉያ፣ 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 ሃሌሉያ። ክብር ለሆነኝ ጌታ፣ ብርታት ለሆነኝ ጌታ፣ ሞገስ ለሆነኝ ጌታ፣ ከድካማችን ፈንታ ሁሉም በዘመናችን በዓይናችን አይተነዋል። መልካም እረኛ ኢየሱስ እስከ ዛሬ ረድቶናል፣ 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 ዛሬ ረድቶናል፣ እስከ ዛሬ ረድቶናል። ምስጋና፣ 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 ዛሬም ገናና፣ ነገም ገናና፣ ተወዳዳሪ የለውም። ዛሬም ገናና ነው፣ ነገም ገናና፣ መልካም ቢሆን የለውምና። ዛሬም ገናና፣ ነገም ገናና፣ ተወዳዳሪ የለህምና። ዛሬም ገናና ነው፣ ነገም ገናና፣ አቻም ቢሆን የለውም። ሃሌሉያ፣ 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 ሃሌሉያ። ብምስጋና ተመስገን፣ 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 ተመስገን። እሰይ ኢየሱስ። ኦ ሃሌሉያ፣ ሃሌሉያ። ክብር ናይ እግዚኣብሔር መንፈስ። ኦ ተመስገን፣ ተመስገን። ኣምልኾ። ኣምልኾ ስግደት ንዓኻ ይኹን እግዚኣብሔር። ኣምልኾና ንዓኻ ይኹን መንፈስ ቅዱስ። ሃሌሉያ። ኩሉ እግዚኣብሔር ንኽብርኻ ይኹን እግዚኣብሔር። ከማኻ ዝበለ የለን እግዚኣብሔር ሆይ። ሃሌሉያ። ነመስግነካ ኣለና ልዑል መንፈስ ቅዱስ። ሃሌሉያ። ንውድሰካ ኣለና ናይ እግዚኣብሔር መንፈስ። ሃሌሉያ። ከማኻ የለን እግዚኣብሔር። ሃሌሉያ። ልዕል ዝበልካ ናይ ዘለዓለም ንጉስ እግዚኣብሔር። ሃሌሉያ፣ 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 ሃሌሉያ። ካብ ኣምልኾና ዝተላዕለ እግዚኣብሔር ሕማም ስለ ዝወቓዕካዮ ተመስገን። እግዚኣብሔር ሆይ ሃሌሉያ። እግዚኣብሔር ልዕል ምስ በለስ ንተጻረርቱ የዋርዶም ጽሑፍ እዩ። እግዚኣብሔር ንተጻረርትና ስለ ዘሕፈርካዮም ነመስግነካ ኣለና። ንኸሰስትና ስለ ዘሕፈርካዮም ነመስግነካ ኣለና እግዚኣብሔር። ኤልሻዳይ ኢኻ እግዚኣብሔር፣ ከማኻ ዝበለ የለን። ሃሌሉያ፣ ሃሌሉያ። መንፈስ ቅዱስ ኣምልኾና ከም ምዑዝ ጨና ወእግዚኣብሔር ኣብ ዝፋንካ ይዕረግ። ሃሌሉያ። ከም ምዑዝ ጨና ወእግዚኣብሔር ማሕደራትካ መቕደስካ ይምላኣዮ ወእግዚኣብሔር። ኤልሻዳይ ኢኻ እግዚኣብሔር። ኣብ ነምልኸካ ኣለና ብሩኽ መንፈስ ቅዱስ። ሃሌሉያ። ከማኻ ዝበለ የለን እግዚኣብሔር ሆይ። ሃሌሉያ። ኣሜን፣ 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 ኣሜን። ኣሜን፣ ኣሜን፣ ኣሜን። ልዕል በል እግዚኣብሔር። ሃሌሉያ። ንተጻረርትና ስለ ዝወቓዕካዮም ተመስገን። ሃሌሉያ። ከማኻ ዝበለ ንጉስ የለን እግዚኣብሔር። ንሰግደልካ ኣለና ልዑል መንፈስ ቅዱስ። ንሰግደልካ ኣለና ወእግዚኣብሔር። ኣሜን፣ ኣሜን። ሃሌሉያ። ህላውነትካ እግዚኣብሔር ዓብዪ እሞ ተመስገን እግዚኣብሔር። ተመስገን፣ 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 ተመስገን። ሃሌሉያ። ኣምልኾ ስግደት ይኹን ንዓኻ፣ ኣምልኾ ስግደት ይኹን ንዓኻ። ክብርን ምስጋናን ይምላእ ማሕደርካ፣ ክብርን ምስጋናን ይምላእ መቕደስካ። ሃሌሉያ። ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር። ከማኻ ዝበለ የለን ጎይታ፣ ክብሪ ንሰግደልካ ኣለና። ሃሌሉያ፣ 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 ሃሌሉያ። ኣየራትና ኩሉ ብምስጋናና ይምላእ፣ ብኣምልኾና ይምላእ። ራሃዶስ ኮቫስ ኬዴሌሽ ኬቫዳላቦ ማግሮቫስ ኬፕሬዲያ ሃዶስ ኬቫንታናናማሴ ክራዶሎቫስ ሌትሮቬሼ ክራቫዳሃናማስ ካፖደሌቬንታ ዳላላላባያ። በኢየሱስ ክርስቶስ ስም ህላውነትካ እግዚኣብሔር ዓብዪ። ወእግዚኣብሔር ኣምላኽ ካብ ክብርኻ ዝተላዕለ፣ ወእግዚኣብሔር ሕማም ዘበለ ክቕረፍ እጽሊ ኣለኹ። ድኻም ዘበለ ክለዓል ብሽም የሱስ ክርስቶስ እጽሊ ኣለኹ። ወእግዚኣብሔር ልምዲ ዘበለ፣ ወእግዚኣብሔር ንስኻ ዘይትኸብረሉ ዘበለ ክለዓል እጽሊ ኣለኹ። በኢየሱስ ክርስቶስ ስም ነዛ ከተማ እዚኣ ኣሕሊፈ በካ ኣለኹ እግዚኣብሔር። ብሽም የሱስ ክርስቶስ ካብ ርኽሰት ዘበለ ወእግዚኣብሔር፣ ካብዚ ንሰምዖ ኩሉ ወእግዚኣብሔር፣ ኣዝዩ ዘስካሕክሕ ነገራት ወእግዚኣብሔር፣ መንፈስ ሞት ዘበለ ወእግዚኣብሔር ኣምላኽ መንፈስ፣ ሃሌሉያ፣ ብሽም ኢየሱስ ክርስቶስ ይጽሊ ኣለኹ። ኣህዶስ ሃድያ ክራቫሽ ኬፕራዶነ ማንቲያ ኢልሃስ ካቫንታና ላማሴ ክራህዶሎሞስ ሻክራቫንታና ማሴ ፕራህዱ ባስካትራኖ ማስኬ ፕላዲያ። ብኢየሱስ ክርስቶስ፣ ብኢየሱስ ክርስቶስ መንፈስ ሰዶም ዘበለ ገንሖ ኣለኹ። መንፈስ ሰዶም ዘበለ ገንሖ ኣለኹ። ብኢየሱስ ክርስቶስ ክግልበጥ እጽሊ ኣለኹ። ብስም ኢየሱስ ክርስቶስ ሓዊ ናይ እግዚኣብሔር፣ ሓዊ ናይ እግዚኣብሔር ክበልዖ ይጽሊ ኣለኹ። ላሃዶስ ኬቫንታና ማያ ክራቫዳ ላባስ ንህፃውንቲ ወእግዚኣብሔር ንውሉድና ከባላሹ ዝተላዕለ፣ ወእግዚኣብሔር ንደቅና ከባላሹ ዝተላዕለ በኢየሱስ ክርስቶስ ስም ወግኦ ኣለኹ። ብስም ኢየሱስ ክርስቶስ፣ ብስም ኢየሱስ ክርስቶስ ካብቲ ዝተፈጠሩሉ ዓላማ ከነቓንቕ ዝፍትን ዘበለ ብኢየሱስ ክርስቶስ ስም ይገንሖ ኣለኹ። እዚ ቦታ እዚ ክብርኻ ይምላእ እግዚኣብሔር። ህዝብኻ ብጥበብ ይምላእ። ህዝብኻ ወእግዚኣብሔር ብፍልጠት ይምላእ። ህዝብኻ ብፍቕሪ ይምላእ በኢየሱስ ክርስቶስ ስም። ማሃናስ ካዴለቫስ ሃዶቫስ ኤልሃዛ ክሬቫሽ ኬፕራሆ ቫንታና ራማያ ኤላ ክራቫሳ ፕሬዲያ ሃዶስ ካላቫንታና ራማያ። ስምካ ይባረኽ እግዚኣብሔር። ስምካ ይወደስ እግዚኣብሔር። ሃሌሉያ፣ ነመስግነካ ኣለና እግዚኣብሔር። ሃሌሉያ። እግዚኣብሔር ስምካ ይመስገን። ጎይታ ነመስግነካ ኣለና። ስለዚ ግዜ እዚ ነመስግነካ ኣለና እግዚኣብሔር። እቲ ዝመጽእ እግዚኣብሔር ግዜና ድማ ንኣኻ ንህበካ ኣለና እግዚኣብሔር። ብየሱስ ክርስቶስ ስም ብቓልካ ክትዛረበና፣ ብቓልካ ከተጸናንዓና ንጽሊ ኣለና እግዚኣብሔር። ቃሉ ልኢኹ ፈወሶም፣ ካብ ጉድጓድ ጥፍኣት ኣናገፎም ጽሑፍ እዩ። ብሽም ኢየሱስ ክርስቶስ ስም ካብ ቃልካ ዝተላዕለ ምብራህ ክኸውን፣ ካብ ቃልካ ዝተላዕለ እግዚኣብሔር ምንጋፍ ክኸውን፣ ካብ ቃልካ ዝተላዕለ እግዚኣብሔር ምስጋር ክኸውን ብሽም ኢየሱስ ክርስቶስ ንጽሊ ኣለና። ብሽም ኢየሱስ ክርስቶስ ንጽሊ ኣለና። ወእግዚኣብሔር ንባርያኻ ሓይሊ ክትቦ፣ ንባርያኻ ወእግዚኣብሔር ኣምላኽ መመሊስካ ጸጋ ክትቦ ይጽሊ ኣለኹ። ብሽም ኢየሱስ ክርስቶስ ስም ቃልካ ወእግዚኣብሔር ብኡ ሓሊፉ ከስልጥ፣ ንብዙሓት ወእግዚኣብሔር ንምንጋፍ ክኸውን፣ ንብዙሓት ንምድሓን ክኸውን ብሽም ኢየሱስ ክርስቶስ ይጽሊ ኣለኹ። እግዚኣብሔር ንስኻ ህያው ኢኻ። ህያው ኢኻ እግዚኣብሔር። ህያው ድማ ስለ ትገብር እግዚኣብሔር ኣምላኽ ነመስግነካ ኣለና። ስምካ ይባረኽ እግዚኣብሔር። ግዜናን ሰዓትናን ኩሉ ንዓኻ ንህበካ ኣለና ኣቦ። ብሽም ኢየሱስ ክርስቶስ። ኣሜን። ሃሌሉያ። ክብሪ ንስኻ ብስምካ እግዚኣብሔር። እግዚኣብሔር ይመስገን። ክብርን ምስጋናን ውዳሰን ኣምልኾን ካብ ዘለኣለም ንዘለኣለም ንጎይታናን ንመድሕንና ንኢየሱስ ክርስቶስ ይኹኖ። እግዚኣብሔር ይመስገን። ክብርን ምስጋናን ንዑ ይኹን። እንዳምለኽና ከለና ኣብ ልበይ ዝመጸት ቃል ኣላ፣ ንዓ ኣንቢበ ናብቲ ዝቕጽል ቃልና ኣምላኽ ክንከይድ ኢና። ትንቢተ ኢሳይያስ ምዕራፍ 11 ካብ ቁጽሪ 3 ከምዚ ይብል፣ ታሕጓሱ ኣብ ፍርሃት እግዚኣብሔር እዩ። ዓይኑ ከም እትርኢ ኣይክፈርድን፣ እዝኑ ከም እትሰምዕ ከኣ ኣይክብይንን እዩ። ግናኸ ንድኻታት ብጽድቂ ኪዳን፣ ነቶም ዓቃላት ምድሪ ኸኣ ብቕንዕና ክብይን፣ ብበትሪ ኣፉ ንምድሪ ክወቅዕ፣ ብመንፈስ ከናፍሩ ድማ ንረሲዓን ክቐትሎም እዩ። ጽድቂ ኸኣ ቅናት ሕቑኡ፣ እምነት እውን ማዕጠቕ ምሕኹልቱ ክኸውን እዩ። ተኹላ ምስ ዕየት ክሰፍር፣ ነብሪ ኸኣ ምስ ማሕሲ ክድቅስ፣ ምራኽን ኮራኹር ኣናብስን ሰባባሓትን ሓቢሮም ክውዕሉ፣ ንእሽቶ ወዲ እውን ክጓስዮም እዩ ይብል። እግዚኣብሔር ንድኻታት ብጽድቂ፣ ነቶም ዓቃላት ምድሪ ኸኣ ብቕንዕና ክብይነሎም እዩ። እግዚኣብሔር ይመስገን። እግዚኣብሔር ይመስገን። በቲ ዘለናዮ ናይ ኣምልኾን ናይ ጸሎትን መንፈስ ብኡ ጌርና ቃል ኣምላኽ ክንካፈል ኢና። ኣብታ ዝሓለፈት ሰሙን ዝረኣናያ ክፍልላ ህይወትን ሞትን ትብል፣ ሎማዓንቲ ድማ ካብኣ ቀጺልና ክንርኢ ኢና። ካብቲ ዝሓለፈ ክንሪኦ ከለና፣ እቲ ቃል ኣብ ኣፍኩም ኣብ ልብኹም ኣዝዩ ቀረባኹም እዩ ዘሎ፣ ስለዚ ክትገብርዎ ትኽእሉ ኢኹም ይብል። ሙሴ ነዚ ቃል ክዛረብ ከሎ ካብ ኣፍ እግዚኣብሔር ሰምዑ እዩ ተዛሪቡ። እግዚኣብሔር ኣምላኽ ንደቂ እስራኤል ኣርጊጹ ክነግሮም ከሎ ንምንታይ እዩ ደጊሙ ደጋጊሙ ብዛዕባ ሞትን ብዛዕባ ህይወትን ተዛሪብዎም? ብዛዕባ ህይወትን በረኸትን ብዛዕባ ሞትን ጥፍኣትን ንምንታይ ተዛሪብዎም? ናይ ህይወት መገዲ እንታይ ትመስል፣ ናይ ጥፍኣት መገዲ ድማ እንታይ ትመስል? ኣብ ክልቲኡ ጎደናታት እግዚኣብሔር ተዛሪቡ እዩ። ብምንታይ? ብቓሉ። ደጊመ ከንብቦ እየ። እዚ ኣነ ሎሚ ዝእዘኩም ዘለኹ ትእዛዛት ንዓኻትኩም ኣዝዩ ዘሸግር፣ ካባኻትኩም ዝረሓቐ ኣይኮነን። ኣብ ሰማይ ኣይኮነን ዘሎ፣ ስለዚ ናብ ሰማይ ዝድይበልና ዘምጽኣልና ክንገብሮ ኸኣ ዘስምዓና መን እዩ ኣይትበሉ። ኣብ ስግር ባሕሪ እውን ኣይኮነን ዘሎ። ስለዚ ባሕሪ ዝሳገረና ዘምጽኣና ክንገብሮ ኸኣ ዘስምዓና መን እዩ ኣይትበሉ። እቲ ቓል ኣብ ኣፍኩም ኣብ ልብኹም ኣዝዩ ቀረባኹም እዩ ዘሎ። ስለዚ ክትገብርዎ ትኽእሉ ኢኹም። ሎሚ ህይወትን በረኸትን ሞትን ጥፍኣትን ኣብ ቅድሜኹም ኣንቢረ ኣለኹ። ብህይወት ምእንቲ ክትነብሩ ክትበዝሑን ኣብታ ክትወርስዋ እትኣትዋ ዘለኹም ሃገር እግዚኣብሔር ኣምላክኩም ምእንቲ ክባርኸኩም ድማ ንእግዚኣብሔር ኣምላክኩም ክተፍቅርዎ ብመገዱ ኸኣ ክትከዱ ትእዛዛት ሕግጋቱን ፍርድታቱን ድማ ክትሕልዉ ኣነ ሎሚ እእዝዘኩም ኣለኹ። ግናኸ ልብኹም ድሕሪት እንተ ተመለሰ እሞ ምእዛዝ እንተ ኣበኹም ንኻልኦት ኣማልኽቲ ክትሰግዱ ኸኣ እንተ ተሳሓብኩምን እንተምለክዎምን ብርግጽ ከም እትጠፍኡ ኣነ ሎሚ እነግረኩም ኣለኹ። ኣብታ ዮርዳኖስ ተሳጊርኩም ክትወርስዋ እትኣትዋ ምድሪ መዓልትታትኩም ክሓጽራ እየን። ህይወትን ሞትን በረኸትን መርገምን ኣብ ቅድሜኹም ኣንቢረልኩም ከም ዘለኹ እምበኣርሲ ንስኻትኩም ዝረኣኹሞ ብህይወት ምእንቲ ክትነብሩ ህይወት ሕረዩ። እግዚኣብሔር ኣምላክኩም ህይወትኩም እዩ እሞ ኣብታ ነቦታትኩም ኣብርሃም፣ ይስሐቅ፣ ያዕቆብ ክህበኩም ዝመሓለልኩም ምድሪ ነዊሕ ዕድመ ክህበኩም እዩ። ንእግዚኣብሔር ኣምላክኩም ኣፍቅርዎ፣ ቃሉ ድማ ስምዑ፣ ናብኡ እውን ልገቡ ኢሉ። ካብ ዘዳግም ምዕራፍ 30 ካብ ቁጽሪ 11 ክሳብ ቁጽሪ 20 ዘሎ እዚ ይዛረብ። እዚ ክዛረብ ከሎ ደጊሙ ደጋጊሙ ዝተዛረቦ ህይወትን በረኸትን ሞትን ጥፍኣትን ኣብ ቅድሜኹም ኣንቢረ ኣለኹ እዩ። ኣብ ቅድሜኹም እዩ ዘሎ። ህይወትን በረኸትን ሞትን ጥፍኣትን ኣብ ቅድሜኹም ኣሎ። ስለዚ ሓደ ነገር ክትገብሩ እየ ዝደሊ ኢሉ ሙሴ። እንታይ? ትእዛዛቱን ሕግጋቱን ፍርድታቱን ክትገብሩ፣ ንእግዚኣብሔር ኣምላክኩም ድማ ክተፍቅርዎ፣ ካብ ልብኹም ክተፍቅርዎ፣ ፍቕሪ ኣምላኽ ኣብ ልብኹም ክሓድር፣ እቲ ናይ ህይወትን እቲ ናይ በረኸት ምንጪ እሱ ባዕሉ እግዚኣብሔር ስለ ዝኾነ። ንምንታይ? እንታይ ኢልዎም ኣሎ? እግዚኣብሔር ኣምላክኩም ህይወትኩም እዩ እሞ ኣብታ ነቦታትኩም ኣብርሃም፣ ይስሐቅን ያዕቆብን ዝሃበኩም ዝመሓለሎም ምድሪ ነዊሕ ዕድመ ክህበኩም እዩ። ዕድመ ክህበኩም እዩ። ንእግዚኣብሔር ኣምላክኩም ኣፍቅርዎ። ሕጂ እውን ደጊሙ ቃሉ ድማ ስምዑ፣ ናብኡ እውን ልገቡ። ንእግዚኣብሔር ኣምላክኩም ኣምልኽዎ፣ እንደገና ኣፍቅርዎ። ቃሉ እውን ስምዑ፣ ናብኡ እውን እንታይ በሉ? ልገቡ። ማለት እዚ እንታይ ማለት እዩ? ንእግዚኣብሔር ኣምላክኩም ምስኡ ልገቡ። እንደገና ቃሉ ስምዑ፣ ኣፍቅርዎ። ንእግዚኣብሔር ብምፍቃር ዝርከብ ህይወት እዩ ማለት እዩ። እግዚኣብሔር ህይወት እዩ። ህይወትኩም እግዚኣብሔር እዩ። ህይወትኩም እግዚኣብሔር ስለ ዝኾነ ንእግዚኣብሔር ትረኽብዎ ብምፍቃር እዩ። ስለ ተፍቅርዎ፣ ክተፍቅርዎ ከለኹም ናይ እግዚኣብሔር ህይወት ኣብ ልዕሌኹም ክኸውን እዩ። ናይ እግዚኣብሔር ህይወት ድማ ኣብ ልዕሌኹም ተኾይኑ በረኸት ኣምላኽ ድማ ኣብ ልዕሌኹም እዩ። እዚ ካልእ ትርጉም የብሉን። ሙሴ ነዚ ነገር ደጋጊሙ ኣብ ምሕዳስ ኪዳን ኣብ ምዕራፍ 29 ብዙሕ ነገር ተዛሪቡ እዩ። ኣብ ምዕራፍ 29 ዘዳግም ክንርኢ ከለና ምዕራፍ 31 ክንሪኦ ኢና ሎማዓንቲ። ንምንታይ እዩ ሙሴ ደጊሙ ደጋጊሙ ነዚ ነገር እዚ ተዛሪቡ? ንእግዚኣብሔር ኣፍቅርዎ፣ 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 ንኻልኦት ኣማልኽቲ ከይተምልኹ፣ ንኻልኦት ኣማልኽቲ ከይትስዕብዎም፣ ንእግዚኣብሔር ኣፍቅሩ እንዳበለ ደጋጊሙ ዝተዛረበሉ ምኽንያት ኣለዎ። እግዚኣብሔር ንሙሴ እንታይ ኢልዎ? ምዕራፍ 31 ካብ ቁጽሪ 1 ክንርኢ ኢና። እቲ ምኽንያት እግዚኣብሔር ደጊሙ ደጋጊሙ ዝተዛረበሉ ምኽንያት ማለት እዩ። ሙሴ ንህዝቢ እስራኤል ከምዚ ዝስዕብ ተዛረቦም፣ ኣነ ሎሚ ወዲ 120 ዓመት እየ እሞ ደጊም ክመርሓኩም ኣይክእልን እየ። እግዚኣብሔር ድማ ንዮርዳኖስ ኣይትሳገራን ኢኻ ኢሉኒ ኣሎ። እግዚኣብሔር ኣምላኽ ቀቅድሜኹም ክሳገር እዩ፣ ነዞም ህዝብታት እዚኣቶም ከኣ ካብ ቅድሜኹም ከጥፍኦም እዩ። እወ፣ እዚ ኢልዎም ሙሴ። ሙሴ፣ ኣነ ምሳኻትኩም ኣይከይድን እየ፣ ወዲ 120 ዓመት እየ፣ ንዮርዳኖስ ኣይሳገርን እየ፣ ስግር ዮርዳኖስ እየ ዝተርፍ፣ እግዚኣብሔር ግን ቀቅድሜኹም ክኸይድ እዩ። ስለዚ እግዚኣብሔር ዝኣዘዘኩም ስምዑ እዩ ዝብሎም ዘሎ። እንታይ ኢሉ ካብ ቁጽሪ 14 እንታይ ኢሉ ተዛሪቡ እግዚኣብሔር? እግዚኣብሔር ድማ ንሙሴ፣ "እትሞተላ መዓልቲ ቀሪባ እኒሃ፣ ንኢያሱ ናባኻ ጸዋዓዮ፣ ኣነ ምእንቲ ክእዝዞ ኸኣ ናብታ ኣነ ዝርከበላ ድንኳን ንዑ" በሎ። ሙሴን ኢያሱን ድማ ናብታ እግዚኣብሔር ዝርከበላ ድንኳን ከዱ። እግዚኣብሔር ከኣ ኣብቲ ድንኳን ብዓንዲ ደመና ተራእየ። እቲ ዓንዲ ደመና ኸኣ ኣብ ልዕሊ ኣፍ ድንኳን ቆመ። እግዚኣብሔር ድማ ንሙሴ ከምዚ በሎ፣ "እንሆ ንስኻ ክትመውት ኢኻ፣ ብድሕሪኻ ኸኣ እዞም ህዝቢ እዚኦም ክጠልሙኒ እዮም። ደድሕሪ እቶም ኣማልኽቲ ናይታ ዝኣትዋ ዘለዉ ምድሪ ክስዕቡ እዮም።" እዚ እግዚኣብሔር ኣብቲ ድንኳን መጺኡ ብዓንዲ ደበና ምስ ተገለጸ ንሙሴን ንኢያሱን ዝተዛረቦም ነገር እዩ። እንታይ ኢሉ እግዚኣብሔር? "ክጠልሙኒ እዮም፣ ኣብ ልዕለይ ጥልመት ክፍጽሙ እዮም።" ነዚ እዩ ኣብ ምዕራፍ 30 ካብ ቁጽሪ 11 ክሳብ 20 ዘሎ ደጊሙ ደጋጊሙ ሙሴ ንእግዚኣብሔር ኣምላኩም ኣፍቅርዎ። ደጊሙ ደጋጊሙ ንእግዚኣብሔር ኣምላኩም ኣፍቅርዎ። እቲ ቃል ኣብ ኣፍኩምን ኣብ ልብኹምን ኣሎ። ኣብ ሰማይ ኣይኮነትን፣ ስግር ባሕሪ እውን ኣይኮነትን፣ ኣብ ኣፍኩም ኣሎ። ትእዛዛቱን ሕግጋቱን ፍርዱን ሓልዉ እንዳበለ ደጋጊሙ ዝተዛረበሉ ምኽንያት እግዚኣብሔር ኣቐዲሙ ዝረኣዮ ነገር ስለ ዝነበረ እዩ። እግዚኣብሔር ኣቐዲሙ ዝርኢ ኣምላኽ እዩ። እግዚኣብሔር እንታይ ይርኢ ተይልና፣ እግዚኣብሔር ናይ ሰብ ልቢ ይምርምር እዩ። እግዚኣብሔር ናይ ሰብ ልቢ ይርኢ እዩ፣ ይፈልጥ እዩ። እግዚኣብሔር ኣቐዲሙ ዝተዛረበሉ ምኽንያት፣ ደጊሙ ደጋጊሙ ዝተዛረበሉ ምኽንያት እንታይ እዩ ተይልና፣ እቲ ኣብ ልቦም ዝነበረ ሃቐና እንታይ ከም ዝኾነ ስለ ዝተባህለ እዩ። ስለዚ ክትመውት ኢኻ፣ ብድሕሪኻ ኸኣ እዞም ህዝቢ እዚኦም ክጠልሙኒ እዮም፣ ደድሕሪ እቶም ኣማልኽቲ ናይቲ ዝኣትዎ ዘለዉ ምድሪ ክስዕቡ እዮም። እስኻ ምስ ሞትካ ክጠልሙኒ እዮም፣ ኣብቲ ዝኣትውሉ ዘለዉ ምድሪ ኣማልኽትታት ድማ ክስዕቡ እዮም። ማለት ንእግዚኣብሔር ንኣምላኾም ገዲፎም ንኻልኦት ኣማልኽቲ ከም ዘምልኹ እግዚኣብሔር ኣምላኽ ኣቐዲሙ ርእይዎ እዩ። መጀመርያ ነቲ መወዳእታ ዝዛረብ እግዚኣብሔር ኣምላኽ ዝተባረኸ ይኹን። ንዓይ ክሓድጉኒ ነቲ ምስኣቶም ዝኣተኽዎ ኪዳን እውን ከፍርስዎ እዮም። ክሓድጉኒ እዮም፣ ነቲ ምስኣቶም ዝኣተኽዎ ኪዳን እውን ከፍርስዎ እዮም። በታ መዓልቲ እቲኣ ድማ ኣነ ኣዝየ ክቁጥዖም እየ፣ ክሓድጎም እየ፣ ገጸይ እውን ክሓብአሎም እየ፣ ክጠፍኡ ድማ እዮም። ብዙሕ መዓልቲ እታ ኣምላኽና ምሳና ስለ ዘየሎ ዶ ኣይኮነን እዚ ጉድኣት እዚ ረኺቡና ዘሎ ክብሉ እዮም። በቲ ንኻልኦት ኣማልኽቲ ብምስጋድ ዝገበርዎ ኩሉ ክፋእ ኸኣ በታ መዓልቲ እቲኣ ገጸይ ፈጺመ ክሓብእ እየ። እግዚኣብሔር ገጸይ ካባታቶም ክሓብእ እየ። እዚ ማለት እንታይ ማለት እዩ? ነቶም ካልኦት ኣማልኽቲ ስለ ዘምለኹ ገጸይ ካባታቶም ክሓብእ እየ። ብዙሕ ነገር ግን ኣብ ልዕሊኦም ምስ ወረደ፣ እዚ ነገር እዚ ኣብ ልዕሌና ዝወረደሉ ምኽንያት ነቲ ኣምላኽና ስለ ዝገደፍና ዶ ኣይኮናን ክብሉ እዮም፣ ክጠዓሱ እዮም። ግን እንደገና ገጸይ ክሓብእ እየ። እግዚኣብሔር እዚ ኢሉ ተዛሪቡ ማለት እዩ። እግዚኣብሔር ኣቐዲሙ ዝዛረብ ኣምላኽ እዩ። እግዚኣብሔር ኣቐዲሙ ክዛረብ ከሎ ኣቐዲሙ ዝረኣዮ ነገር ኣሎ ማለት እዩ። ኣብ ግዜ ሰላም ዝመስል፣ ኣብ ግዜ ራህዋ ዝመስል ግዜ እግዚኣብሔር ኣቐዲሙ ይዛረብ። ብዛዕባ ጥፍኣት ይዛረብ። እዚ ማለት እንታይ ማለት እዩ? ሰብ ልቡ ክፍትን፣ ውሽጡ ክርኢ፣ ኩነታቱ ክምርምር እግዚኣብሔር ብቓሉ ይዛረብ እዩ። እግዚኣብሔር ይመስገን። ስለዚ እንታይ ኢሉ እግዚኣብሔር? ሕጂ ኸኣ እዚ መዝሙር እዚ ጸሓፎ እሞ ንደቂ እስራኤል መሃሮም። ቁጽሪ 19 ምዕራፍ 31። ሕጂ ኸኣ እዚ መዝሙር እዚ ጸሓፎ እሞ ንደቂ እስራኤል መሃሮም። ኣብ ደቂ እስራኤል ምስክር ምእንቲ ክኸውን ኸኣ ከም ዝዝምርዎ ግበር። ናብታ ነቦታቶም ዝመሓልኩሎም ሃብታምን ፍርያምን ምድሪ ምስ ኣእተኽዎም እሞ በሊዖም ምስ ጸገቡን ምስ ሃጠሩን ናብ ካልኦት ኣማልኽቲ ክምለሱን ከምልኽዎምን እዮም። ንዓይ ግና ክንዕቁኒ፣ ኪዳነይ ድማ ከፍርሱ እዮም። ብዙሕ ጉድኣትን ጸበባን ምስ ረኸቡ፣ እዚ መዝሙር እዚ ኣብ ቅድሚኦም ክምስክረለይ እዩ። ከመይ ካብ ኣፍ ደቆም ኣይክርሳዕን እዩ። ናብታ ዝመሓልኩሎም ምድሪ ገና ከየእተኽዎም እኳ፣ እቲ ሎሚ ዝሓስብዎ ዘለዉ እፈልጥ እየ ኢሉ። ገና እግዚኣብሔር ገና ሰብ እንታይ ከም ዝሓስብ ዝፈልጥ ኣምላኽ እዩ። ሰብ እንታይ ከም ዝሓስብ ሰብ ኣይፈልጥን። ሰብ እንታይ ከም ዝሓስብ እግዚኣብሔር ይፈልጥ እዩ። ገና ከይኣተው እንታይ ከም ዝሓስቡ ይፈልጥ እየ። እቲ ናይ ልቦም ሃቐና እንታይ ከም ዝኾነ ይፈልጥ እየ። ኣብታ ዝሓሰብኩሎም ምድሪ ምስ ኣተው፣ ምስ በልዑን ምስ ሃጠሩን ህጥራን ምስ ተሰማምዖም ምስ ረገዱ፣ ሽዑ ክንዕቑኒን ኪዳነይ እውን ከፍርስዎ እዮም፣ ክድርብይዎ እዮም፣ ንኻልኦት ኣማልኽቲ ከምልኹ እዮም፣ ሞደርን ክኾኑ እዮም ማለት እዩ። ሞደርናይዜሽን። በሊዖም ምስ ጸገቡን ምስ ሃጠሩን ናብ ካልኦት ኣማልኽቲ ክምለሱን ከምልኽዎምን እዮም። ንዓይ ግና ክንዕቁኒ፣ ኪዳነይ ድማ ከፍርሱ እዮም። ብዙሕ ጉድኣትን ጸበባን ምስ ረኸቡ፣ እዚ መዝሙር እዚ ኣብ ቅድሚኦም ክምስክረለይ እዩ። ከመይ ካብ ኣፍ ደቆም ኣይክርሳዕን እዩ። ናብታ ዝመሓልኩሎም ምድሪ ግና ከየእተኽዎም እኳ፣ እቲ ሎሚ ዝሓስብዎ ዘለዉ እፈልጥ እየ ኢሉ እግዚኣብሔር። እግዚኣብሔር ኩሉ ዝፈልጥ ኣምላኽ እዩ። እግዚኣብሔር ኩሉ ዝኽእል ጥራይ ዘይኮነስ፣ እግዚኣብሔር ኩሉ ዝፈልጥ ኣምላኽ እዩ። ኩሉ ዝፈልጥ ኣምላኽ ክንብል ከለና፣ እግዚኣብሔር ኣብ ናይ ሰብ ልቢ እንታይ ከም ዘሎ ይፈልጥ እዩ። ኣብ ሰብ ሃቐና እንታይ ከም ዘሎ ይፈልጥ እዩ። እግዚኣብሔር ልቢ ይምርምር እዩ። እግዚኣብሔር ልቢ ይፍትን እዩ። እግዚኣብሔር ልቢ ርእዩ ዝዛረብ፣ ውሽጢ ርእዩ ዝዛረብ። እግዚኣብሔር ደገ ርእዩ ኣይዛረብን እዩ። እግዚኣብሔር ውሽጢ ርእዩ ይዛረብ። እግዚኣብሔር ልቢ ርእዩ ይዛረብ። እግዚኣብሔር ሃቐና ርእዩ ይዛረብ። ሃቐንኦም፣ ነቲ ሃቐና እዩ እግዚኣብሔር ዝዛረብ። ነቲ ግዝያዊ ዝነበረ ኣምልኾ፣ ነቲ ግዝያዊ ዝነበረ ስግደት፣ ነቲ ግዝያዊ ዝነበረ ዝማሬ፣ ነቲ ግዝያዊ ዝነበረ ስብከት፣ ነቲ ግዝያዊ ዝነበረ ዕሽርን መባእን ዝገብርዎ ኣይነበረን። እግዚኣብሔር ነቲ ሃቐንኦም እዩ ዝዛረብ ነይሩ። እግዚኣብሔር ንሰብ ሃቐና እዩ ዝዛረብ። እግዚኣብሔር ንእምሮና ኣይኮነን ዝዛረብ፣ ንሃቐናና እዩ ዝዛረብ እግዚኣብሔር። እግዚኣብሔር ንውሽጥና እዩ ዝዛረብ። እግዚኣብሔር ንልብና እዩ ዝዛረብ። እግዚኣብሔር ክዛረብ ከሎ ንሃቐናና እዩ ዝዛረብ። ኣቤል ንእግዚኣብሔር ዝምጥን መስዋእቲ ምስ ኣቕረበ፣ ኣብ ቅድሚ እግዚኣብሔር መስዋእቱ ተቐባልነት ረኺቡ። ቃኤል ድማ ብዚ ሓሪቑ። እግዚኣብሔር ግን ኣቐዲሙ ተዛሪቦ። ኣብ ውሽጡ እንታይ ዓይነት ሓቐና ከም ዝነበሮ እግዚኣብሔር ኣቐዲሙ ስለ ዝረኣዮ፣ እግዚኣብሔር ሓጢኣት ኣብ ኣፍ ደገኻ ኣድብያ ኣላ እሞ ኣብ ልዕሊኣ ንገስ ኢልዎ። እግዚኣብሔር ኣቐዲሙ ኣብ ውሽጡ ዝመጸ ሃቐና ከይገበሮ፣ ገና ከይፈጸሞ እግዚኣብሔር ኣቐዲሙ ተዛሪብዎ። እግዚኣብሔር ኣቐዲሙ ዝዛረብ ኣምላኽ እዩ። ነዚ እዩ ኢዮብ እግዚኣብሔር ብሓደ ብኻሊእ ይዛረብ፣ ሰብ ግን ኣየስተብህልን እዩ ኢሉ። እግዚኣብሔር ዝዛረብ ኣምላኽ እዩ። እግዚኣብሔር ጸገም የብሉን። እግዚኣብሔር ንዝተዛረቦ ነገር ናይ ምግባር ጸገም የብሉን። እግዚኣብሔር ንዝሃቦ ተስፋ ናይ ምፍጻም ጸገም የብሉን። እግዚኣብሔር እሙን እዩ። ዝተዛረቦ ኩሉ ዝገብር ኣምላኽ እዩ። ድሕሪ እቲ ተስፋ ፍጻመ ግን እንታይ እዩ ዝኸውን እዩ እቲ ሕቶ። ድሕሪ እቲ ተስፋ ፍጻመ ዝኸውን ሓደ ነገር እዩ ኢሉ እግዚኣብሔር። ገና ከይኣተዉ ከለዉ ውሽጦም ሃቐንኦም እንታይ ከም ዝኾነ ይሪኦም ኣለኹ ኢሉ እግዚኣብሔር። ሃቐና ክስተኻኸል እዩ እግዚኣብሔር ደጊሙ ደጋጊሙ ኣብ ምዕራፍ 30 ካብ ቁጽሪ 11 ክሳብ 20 ዘሎ እግዚኣብሔር ዝተዛረቦም። እግዚኣብሔር ዝዛረብ ኣምላኽ እዩ። እግዚኣብሔር ሃቐና ሪኡ ዝዛረብ ኣምላኽ እዩ። እግዚኣብሔር ንውሽጢ ሪኡ ዝዛረብ ኣምላኽ እዩ። እግዚኣብሔር ደጊሙ ደጋጊሙ ኣብ ሓደ ክፍሊ ክዛረብ ከሎ ክዛረቦ ዝደለዮ ኣገዳሲ ነገር ኣሎ ማለት እዩ። ስለዚ እግዚኣብሔር ሃቐና እዩ ዝርኢ፣ ሰብ ገጽ ይርኢ፣ እግዚኣብሔር ድማ ልቢ ይርኢ። እግዚኣብሔር ልቢ ሪኡ ይዛረብ፣ ሰብ ገጽ ሪኡ ይዛረብ። እዚ እዩ እቲ ፍልልይ። ሰብ ደጋዊ ነገር ሪኡ ዝዛረብ፣ እግዚኣብሔር ድማ ውሽጢ ሪኡ ይዛረብ። እግዚኣብሔር ኣምላኽ ካብ ዘለኣለም ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ዘለኣለማውን ጻድቕን ዝኾነ ጎይታ እዩ። እንደገና ኢያሱ ሳልሳይ፣ መጽሓፈ ኢያሱ ምዕራፍ 24፣ ኢያሱ ሓደ ነገር ኢልዎም ንደቂ እስራኤል። እንደገና ኪዳን ኣብ ሴኬም፣ ካልኣይ ድማ ምስ ኢያሱ ኣሐዲሶም። ምስ ኢያሱ እዮም ኣሐዲሶም። ካልኣይ ካብ ቁጽሪ 14 እግዚኣብሔር ሕጂ እውን ደጊሙ ይዛረቦም ኣሎ። ብሙሴ ተዛሪብዎም፣ እንደገና ድማ ብኢያሱ ይደግሞም ኣሎ። ሙሴ ጥራይ ኣይኮነን ሰሚዑ፣ ኢያሱን ሙሴን እግዚኣብሔር ብደበና ዓንዲ ኣብ ዝተገለጸሉ ቦታ ንዚ ክዛረቡ ሰሚዖም እዮም። ክልቲኦም፣ ክልተ መሰኻኽር። ሕጂ ኸኣ ኢልዎም ኢያሱ፣ መጽሓፈ ኢያሱ ምዕራፍ 24፣ ንስኻትኩም ሙሉእ ኣንብቦ ካብ ቁጽሪ 1። ሕጂ ኸኣ ንእግዚኣብሔር ፍርሕዎ፣ ብፍጽምናን ብእምነት ኣገልግልዎ። ነቶም ኣብ ሜሶጶጣምያ ኣብ ግብጽን ኣቦታትኩም ዘገልግልዎም ዝነበሩ ኣማልኽቲ ኣልግስዎም፣ ንእግዚኣብሔር ድማ ኣገልግልዎ። ንእግዚኣብሔር ምግልጋል ክፉእ ኮይኑ እንተ ተራእዩኩም ግና፣ ንመን ከም እተገልግሉ፣ ነቶም ኣቦታትኩም ኣብ ሜሶጶጣምያ ዘገልገልዎም ዝነበሩ ኣማልኽቲ ወይ ኣማልኽቲ ናቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን እንተኾይኑ፣ ሎሚ ሕረዩ። ሕርያ እዩ ማለት እዩ። ኣምልኾ፣ ስግደት እንታይ እዩ? ሕርያ እዩ። ሕረዩ። ኣየናይ ይሕሸኩም? ኣብ ግብፂ ዝነበሩ ወይ ኣብ ሜሶጶጣምያ ዝነበሩ ኣማልኽትታት ዶ ይሕሹኹም ወይስ እግዚኣብሔር ይሕሸኩም? ካብ ግብፂ 10 ተኣምራት ገይሩ ዘውፅኣኩም እቲ ልዑል እግዚኣብሔር ንዑ ምግልጋልን ምምላኽ እንዶ ይሕሸኩም ወይስ እቲ ድሕሪት ገዲፍኩሞ ዝመጻኹም ንሱ ይሕሸኩም? ምርጫ ናታትኩም እዩ፣ ሕረዩ ኢልዎም። ሽዑ እቲ ህዝቢ ንእግዚኣብሔር ሓዲግና ንኻልኦት ኣማልኽቲ ምግልጋልስ ካባና ይርሓቕ። ከመይ እቲ ንዓና ነቦታትና ካብ ምድሪ ግብጺ ካብ ቤት ባርነት ዘውፅኣና ዓበይቲ ተኣምራት ከኣ ኣብ ቅድሚ ኣዒንትና ዝገበረ ኣብ ኩሉ ዝኸድናዮ መገድን ኣብቶም ብማእኸሎም ዝሓለፍና ኩሎም ህዝብታት እውን ዝሓለወና ንሱ እግዚኣብሔር ኣምላኽና እዩ። ንኹሎም እዞም ህዝብታት እዚኦም ነቶም ኣብዛ ሃገር ዝነበሩ ኣሞራውያን ከኣ ቅድሜና ዝሰጎጎም እግዚኣብሔር ኣምላኽ እዩ እሞ ንሕና ኸኣ ንእግዚኣብሔር ነገልግሎ ኢሎም መለሱ። ኢያሱ ድማ ነቶም ህዝቢ እግዚኣብሔር ቅዱስ ኣምላኽ እዩ፣ ንሱ ቁኑዕ ኣምላኽ እዩ፣ ቀና ኣምላኽ እዩ፣ ብኣበሳኹምን ኃጢኣትኩምን ኣይምሕረኩምን እዩ እሞ ንእግዚኣብሔር ክተገልግልዎ ኣይትኽእሉን ኢኹም። እግዚኣብሔር ሓዲግኩም ጋኖት ኣማልኽቲ እንተገልገልኩም ንሱ ቅድም እኳ ጽቡቕ እንተገበረልኩም ተመሊሱ ቀጽዓኩምን ከጥፍኣኩምን እዩ በሎም። እቶም ህዝቢ ድማ ንኢያሱ ኣይፋልናን ንእግዚኣብሔር ኢና እነገልግል በልዎ። ኢያሱ ኸኣ ነቶም ህዝቢ ንስኻትኩም ንእግዚኣብሔር ክተገልግልዎ ኢልኩም ከም ዝሓረኹም ባዕልኻትኩም ምስክር ኢኹም በሎም። ንሳቶም ድማ ምስክር ኢና በሉ። እምበኣር ሕጅስ ነቶም ኢልዎም ኣብ ማእኸልኩም ዘለዉ ጓኖት ኣማልኽቲ ኣልግስዎም እሞ ልብኹም ናብ እግዚኣብሔር ኣምላኽ እስራኤል ኣቢልኩም ኣቕንዑ። እቶም ህዝቢ ድማ ንኢያሱ ንእግዚኣብሔር ኣምላኽና ኢና እነገልግል ቃሉ ኸኣ እንሰምዕ በልዎ። ኣብዚኣ ተገርም ሓንቲ ቦታ ኣላ። እምበኣር ሕጂ ነቶም ኣብ ማእኸልኩም ዘለዉ ጓኖት ኣማልኽቲ ኣልግስዎም። ኦሬዲ ምምላኽ ጀሚሮም ኣለዉ። ኦሬዲ ጓኖት ኣማልኽቲ ኣብ ማእኸሎም ምእታው ጀሚሮም ኣለዉ። ንዓታቶም ኣልግስዎም፣ ንዓታቶም ኣርሕቕዎም። እግዚኣብሔር ኣምላኽ ኢና ነምልኽ፣ ንዑ ኢና ነገልግል ኢሎም ብቓሎም ተዛሪቦም። ኣብ ማእኸሎም ግን ዝነበሩ ጓኖት ኣማልኽቲ ነይሮም። እምበኣር ሕጂስ ነቶም ኣብ ማእኸልኩም ዘለዉ ጓኖት ኣማልኽቲ ኣልግስዎም እሞ ልብኹም ናብ እግዚኣብሔር ኣምላኽ እስራኤል ኣቢልኩም ኣቕንዑ። እቶም ህዝቢ ድማ ንኢያሱ ንእግዚኣብሔር ኣምላኽና ኢና እነገልግል ቃሉ ኸኣ እንሰምዕ በልዎ። ኢያሱ ድማ በታ መዓልቲ እቲኣ ምስቶም ህዝቢ ኪዳን ኣተወ፣ ሕግን ፍርድን ከኣ ኣብ ሴኬም ኣቆመሎም ይብል። ኢያሱ ድማ ነዚ ነገር እዚ ኩሉ ኣብ መጽሓፍ ሕጊ ኣምላኽ ጸሓፎ። ኪዳን ኣተው። እንደገና ምስ ሙሴ፣ እንደገና ምስ ኢያሱ። እቲ ዝነበረ ጸገም እንታይ እዩ ተይልና ንኻልኦት ኣማልኽቲ ምምላኽ፣ ንእግዚኣብሔር ኣምላኽ ከም ገዲፎም ንኻልኦት ኣማልኽቲ ምምላኽ። እግዚኣብሔር መንፈስ እዩ፣ ብሓቅን ብመንፈስን እዩ ዝምለኽ። እግዚኣብሔር ሕያውን ዘለዓለማውን ጻድቕን ዝኾነ ኣምላኽ እዩ። ነዚ እዩ ሙሴ ህይወትን በረኸትን ሞትን ጥፍኣትን ኣብ ቅድሜኹም ኣሎ፣ ስለዚ ሕረዩ። እቲ ተሓሪዎ ሎሚ ሕረዩ። ኢያሱ ናቱ ሕርያ ዝነበረ ሓደ እዩ። ኣነን ቤተይን ግና ንእግዚኣብሔር ኢና እነገልግል። ናይ ኢያሱ ሕርያ እዚ እዩ። ኣነን ቤተይን ግና ንእግዚኣብሔር ኢና እነገልግል። ካልእ ነገልግሎ ነገር የለን። ንኻልእ ነገልግሎ የለን። ኣነን ቤተይን ግና ንእግዚኣብሔር ኢና ነገልግል ኢሉ። እዚ ናይ እያሱ ሕርያ እዩ። ሓርዩ ንእግዚኣብሔር ምግልጋል ማለት ንእግዚኣብሔር ኣምላኽ ምፍቃር፣ ብፍጹም ልብን ብፍጹም ሓሳብን ብፍጹም ኣእምሮን ብፍጹም መንፈስ ንእግዚኣብሔር ኣምላኽ ተገዚእኻ ምንባር ማለት እዩ። ካልእ ትርጉም የብሉን። እግዚኣብሔር ኣምላኽ ካብ ዘለኣለም ንዘለኣለም ህያው ኣምላኽ እዩ። ንሱ ዘለኣለማውን ጻድቕን ህያውን ዝኾነ ኣምላኽ እዩ። ስለዚ ንእግዚኣብሔር ምግልጋል ሕርያ እዩ። እግዚኣብሔር ንኹሉ በይኑ ክውንኖ እዩ ዝደሊ። ምስ ካልኦት ኣማልኽቲ ደባል ክኸውን ኣይክእልን እዩ። ስለዚ እግዚኣብሔር ልቢ ይምርምር። እግዚኣብሔር ልቢ ይርኢ። እግዚኣብሔር ውሽጢ ይርኢ። እወ፣ እግዚኣብሔር ልብና እዩ ዝደሊ። እግዚኣብሔር ውሽጥና እዩ ዝደሊ። ኣብ ቅድሚ ኣምላኽ፣ ንኣምላኽ ዝኸውን ልቢ እግዚኣብሔር ይደሊ። እንታይ ዝብል? ዝወሰነ፣ ንሱ ጥራይ ሓቀኛ ኣምላኽን ናይ ዘለኣለም ህይወትን እዩ ዝብል፣ ከምዚ ዓይነት ልቢ ጥራይ ንኣምላኽ ከገልግሎ ይኽእል እዩ። ኣምላኽ ድማ ኣብኡ ይነብር፣ ብመንፈሱን ብሓይሉን ኣብ ህይወቱ ይሓድር። እዚ እዩ እቲ ዓቢ ነገር። እቲ ዓቢ ነገር ንሱ እዩ። እግዚኣብሔር ይመስገን። ስለዚ ንእግዚኣብሔር ኣምላክኩም ኣፍቅርዎ ኢሉ። ተኣምራት ሪኦም እዮም። 10 ተኣምራት ኣብ ግብፂ ሪኦም እዮም። ኣብ በረኻታት ሪኦም እዮም። ዘይረኣይዎ ተኣምራት የለን። ግን ተኣምራት ናይ ሰብ ልቢ ኣይትንክፍን እዩ። እግዚኣብሔር ኣምላኽ ልብና ክትንክፎ ክንጽሊ ኢና። እግዚኣብሔር ኣምላኽ እስራኤል ኣብ ምድረ በዳ ተኣምራት ርእዩ፣ ፈውሲ ጸጊቡ እዩ፣ ማይ ጸጊቡ እዩ፣ ማና ካብ ሰማይ ጸጊቡ እዩ፣ ፈውስታት ጸጊቡ እዩ። ዘይጸገብዎ ተኣምራት የለን። ቀቅድሚኦም እንዳኸደ ንጸላእቶም ፋሕፋሕ እንዳበለ እግዚኣብሔር መሪሕዎም እዩ። ግን ኣይተተንከፉን። ልቦም ገና ድሕሪት እዩ ዝምለስ። ልቦም ገና ንጣዖታት ይናፍቕ ነይሩ። ስለዚ ተኣምራት ምርኣይ ብነብሱ፣ ተኣምራት ምርኣይ ብነብሱ ኣብ እግዚኣብሔር ኣየብጽሕን እዩ። ልብና ምሃብ ግን ኣብ እግዚኣብሔር የብጽሓና። ክንጽሊ ኢና። እግዚኣብሔር ኣምላኽ ልቢ ትትንክፍ እስኻ ኢኻ፣ ውሽጢ ትትንክፍ እስኻ ኢኻ። በዛ ምሸት እዚኣ ኦንላይን ዝከታተሉ ዘበሉ፣ ኣብ ውሽጥን ኣብ ደገን ዘለዉ፣ ቅዱስ እግዚኣብሔር ብኣኻ ፍቕሪ ዝተተንከፍና ክንከውን፣ ብኣኻ ፍቕሪ ልብና ዝተተንከፈ ክኸውን ንጽሊ ኣለና። ውሽጥና፣ ልብና፣ መንፈስና ድሕሪት ዘይኮነስ ንቕድሚት ዝርኢ፣ ቅዱስ እግዚኣብሔር ናብቲ ዝመደብካዮ ትእዛዛትካን ፍርድታትካን ሕግታትካን ብልብና እናሓሪ ንኽንከውን ጸጋ መንፈስካ ክበዝሓልና ብዛ ምሸት እዚኣ ንጽሊ ኣለና። ስለ እትገብሮ ቅዱስ እግዚኣብሔር ነመስግነካ ኣለና። ተሪፉ ዘሎ ምሸት ኩሉ ተረከብ። ክብርን ምስጋናን ንዓኻ ይኹን፣ ብቲ ክቡር ወድኻ ብኢየሱስ ክርስቶስ ስም፣ ኣሜን።